ቤት ጽሕፈት ኣኽባር ሕጊ ብጉዳይ ሃገራዊ ጸጥታ ምርመራ ምጅማሩ ኣፍሊጡ። ሰበ ስልጣን ጸጥታ ሽወደን ኣብ መስጊድ ሽወደን መጥቃዕቲ ክወርድ ይኽእል እዩ ዝብል ስግኣት ከም ዘይብሎም ገሊጾም። ሰላም ክቡራት ተኸታተልቲ መደብ፣ ከመይ ኢልኩም ቀኒኹም? መሓሪ ብርሃም ካብ ክፍሊ ቋንቋ ትግርኛ እዩ። ንሎሚ ዝተዳለዉ ዜናታት ከቕርበልኩም እየ። ናብ ዝርዝር ትሕዝቶታት ከምርሓኩም እየ። ፖሊስ ሽወደን ኣብ መሳጊድ ሽወደን መጥቃዕቲ ክወርድ ይኽእል እዩ ዝብል ስግኣት ከም ዘይብሎም ኣብዚ ሰሙን እዚ ዝዘርግሕዎ ጋዜጣዊ መግለጺ ኣፍሊጦም። ፖሊስ ኣብ መሳጊድ ሽወደን ንመጥቃዕቲ ክወርድ ይኽእል እዩ ዝብል ስግኣት ከም ዘይብሎምን፣ እንተኾነ ግን እቲ ጉዳይ ብቐረባ ክትትል ይግበሮ ከም ዘሎ ሓቢሮም ኣለዉ። ሰበ ስልጣን ጸጥታ ሽወደን ነቲ ኣብ ኒውዚላንድ እተፈጸመ ቅትለት ንጹሃን ኣመንቲ ምስልምና ኣብ ሽወደን ክድገም እዩ ዝብል ስግኣት ከም ዘይብሎምን፣ በዚ ድማ ምጽናዕ ጸጥታዊ ኩነታት ከም ዘየድሊ ገሊጾም ኣለዉ። እቲ ኣብ ስቶክሆልም ንዝተፈጸመ ግብረ ሽበራዊ መጥቃዕቲ ሕነ ንምፍዳይ እዩ ዝብል ብፈጻሚ እዚ ጨካን ተግባር ዝተዋህበ መልሲ ድማ ተራ ምስምስ እዩ ክብሉ ውዱቕ ገይሮሞ ከም ዘለዉ ክፍለጥ ተኻኢሉ። ሕጊ ሽወደን ኣብ ማዕርነትን ጾታን ምኽባር ኩሎም ሰባትን ኣዝዩ ምዕቡል ብምዃኑ ንሕሉፋት የማናውያንን ሕማም ርእሲ እዩ ኮይንዎም ዘሎ ድሕሪ ምባል፣ እዚ ንሳቶም ይጸልእዎ እምበር ንዓና ግን ኩርዓትና እዩ ክብል እቲ ናይ ፖሊስ መግለጺ ኣረጋጊጹ። የማናውያንን ጸጋማውያንን ኣብ እምነት ተጎልቢቦም ዝንቀሳቐሱ ጥሩፋት ኩሎም ጸረ ሰላምን ምርግጋእ ሽወደን ስለ ዝኾኑ፣ ኣብ ርእሲ እዚኦም ዝግበር ቁጽጽር ዝሕግዝ ሕግታት በብግዜኡ እንዳተመሓየሹ ክኽለሱ ብፖሊስ ጠለብ ከም ዘሎ ይፍለጥ። ቤት ጽሕፈት ኣኽባር ሕጊ ብጉዳይ ሃገራዊ ጸጥታ ምርመራ ምጅማሩ ክፍለጥ ተኻኢሉ ኣሎ። እቲ ቤት ጽሕፈት ኣብዚ ሰሙን እዚ ኣብ ዝዘርግሖ ጋዜጣዊ መግለጺ፣ ብጉዳይ ኣምባሳደር ሽወደን ኣብ ቻይና ተተሓሒዙ ብጥሕሰት ጉዳይ ሃገራዊ ጸጥታ ወግዓዊ ምርመራ ከም ዝጀመረ ኣገልግሎት ዜና ተተ ሓቢሩ ኣሎ። እታ ሽወደናዊት ዲፕሎማሰኛ ኣና ሊንድሰት ቅድሚ ሓደ ወርሒ ብዘይ ኣፍልጦ ሚኒስትሪ ጉዳያት ወጻኢ ኣብ ሓደ ሆቴል ምስ ጓል ናይቲ ኣብ ቻይና ተኣሲሩ ዘሎ ሽወደናዊ ቻይናዊ ወናኒ ትካል ምሕታም ሚንሃይ ንኻልኦት ቻይናውያንን ነጋዶን ዝገበረቶ ርክብ ግሉጽነት ዘይብሉን ንስራሕ ዲፕሎማስያዊ ርክባት ክልቲኤን ሃገራት ብኣሉታ ስለ ዝጸሉ ምዃኑ ይጥርጠር። ጓል ሚንሃይ ኣቦኣ ክፍታሕ ከም እትደልን፣ ይኹን እምበር ካብ መንግስቲ ቻይና ብዛዕባ ኣቦኣ ክትገብሮ ምንቅስቓሳት ምጽሓፍ ኣብ ማዕከናት ዜና ሽወደን ደው ከተብሎ ዘጠንቅቕ ታህዲዳት ቀጥታዊ ብዘይኮነ መንገዲ ከም ዝበጽሓ ነታ ኣምባሳደር ኣብቲ ኣኼባ ከም ዝገለጸትላ ተፈሊጡ ኣሎ። ኣገልግሎት ጸጥታ ሽወደን ብዛዕባ እዚ ጉዳይ እዚ ርእይቶ ካብ ምሃብ ተቖጢቦም ኣለዉ። ሰበ ስልጣን ፖሊስ ሽወደን መሰል ብሕትውናን ካልኦት ሕግታትን ንዝጠሓሱ ሽዱሽተ ሰባት ናብ ሕጊ ኣቕሪቦም። ኣብ ከተማ ስቶክሆልም ኣብ ከባቢ ፍርወኘን ተባሂሉ ብዝጽዋዕ ቦታ ብዘጋጠመ ሓደጋ ዓባይ መኪና መራሒ ናይታ ማኪናን ብኡ ንብኡ ክሞቱ እንከለዉን ብዙሓት በቲ ከባቢ ዝሓልፉ ዝነበሩ ዘወርቲ መካይን ብእግሮም ዝጓዓዙ ዝነበሩ እግረኛታትን ነቲ ሓደጋ ብሞባይል ቴሌፎን ክስእልዎ ምርኣይ ኣዝዩ ከም ዘሕዘኖምን ንሽዱሽተ ካብቶም ሰባት ከኣ ፖሊስ ናብ ሕጊ ክሲ መስሪትሎም ከም ዘሎ ካብቲ ከባቢ ዝተረኽበ ሓበሬታ ንከባቢ ፖሊስ ናይቲ ከባቢ ፊሊፕ ሩንድበርግ ጠቒሱ ኣገልግሎት ዜና ተተ ሓቢሩ። ከምዚኦም ክሲ ዝተመስረተሎም ሽዱሽተ ሰባት ሰለስተ መኪና እንዳዘወርካ ሞባይል ብምጥቃም ዝተኸሰሱ ክኾኑ ከለዉ፣ እቶም ሰብ ኣጋር ድማ ናይ ካልኦት ሰባት መሰል ብሕታውነት ብምጥሓስ እዮም ተኸሲሶም ዘለዉ። ዋላ እኳ ናብ ሽዱሽተ ሰባት ጥራይ ክሲ ይከፈት እምበር፣ እቶም ዝስእሉ ዝነበሩ ኣዝዮም ብዙሓት ምንባሮም ፊሊፕ ሩንድንበርግ ሓቢሩ ኣሎ። ሰባት ኣብ እዋን ሓደጋ ብሕታውነት ካልኦት ሰባት ከይሓሰቡ ኣብ ማኪና ኮይኖም ይኹን ኣጋር ብሞባይል ንዝግበር ምውሳድ ስእልታት ዘሕዝን ምዃኑ ፖሊስ ብጥንቃቐ ከም ዝሪኦን እቲ በዓል መዚ ሓቢሩ። ብመንግስቲ ሽወደን ዝቐረበ ንምምሕያሽን ርእይቶ ካብ ሕጊ ጸረ ግብረ ሽበራ ብቤት ምኽሪ ሕጊ ሃገር ተነጺጉ ኣሎ። መንግስቲ ሽወደን ዜጋታት ብኣባልነት ይኹን ብደጋፍነት ብግብረ ሽበራ ምስ ዝተመደቡ ማሕበራትን ምንቅስቓሳትን ምስታፍ ዘቕጽዕ ገበን ክኸውን ንዘቕረቦ እማመ ሕጊ ንመሰል ምውዳብን ሕጊ ማሕበራትን ዝብል ምስ መሰረታዊ ሃገራዊ ሕጊ ሽወደን ዝጻረር እዩ ብምባል ቤት ምኽሪ ሕጊ ሽወደን ላግሮደት ነጺግዎ ኣሎ። ብመሰረት መንግስቲ ዝሓበሮ ንተሳታፍነት ሰባት ምስ ግብረ ሽበራ ማሕበራዊ ብሕጊ ዝሕትት ገበን ክኸውን ኣብ ፖለቲካዊ መጎት ሽወደን ኣብ ማእከል ተሰሪዑ ዝጸንሐ ጉዳይ ምዃኑ ብምምልካት እማመ መንግስቲ ሽወደን ኣብዚ ጉዳይ ሕጊ ክኸውን ካብ ዘለዎ ድሌት ተመርኪሱ ቅድሚ ናብ ባይቶ ቀሪቡ ምጽዳቑ ናብ ቤት ምኽሪ ሕጊ ነቲ እማመ ብምልኣኽ ምስ መሰረታዊ ሕጊ እዛ ሃገር ንምስናይ ተባሂሉ ምዃኑ ተፈሊጡ ኣሎ። እቲ ቤት ምኽሪ ሕጊ ነቲ ዝተረፈ ነጥብታት ናይቲ እማመ ንባይቶ ሽወደን ንኽጸድቕ ክሰዶ እዩ ዝብል ትጽቢት ከም ዘሎ ንፖለቲከኛታት ብምጥቃስ ኣብዚ ሰሙን እዚ ዝተዘርግሐ ዜና ኣረጋጊጹ ኣሎ። ሃገረ ሽወደን ኣብ ዓመተ 2019 5000 ስደተኛታት ብኮታ ክትቅበል ምዃና በዓል መዚ ኢመግሬሽን ኣብዚ ሰሙን እዚ ዘውፅኦ ሓበሬታ ኣረጋጊጹ ኣሎ። ብመሰረት እቲ ሓበሬታ ኣብ ዓመተ 2019 ሽወደን ን5000 ስደተኛታት ብኮታ ደረጃ ክትቅበል ምዃናን ኣብ በዓል መዚ ኢመግሬሽን ሓላፊ ጉዳይ ምስግጋር ስደተኛታት ዝኾነ ኦስካር ኤክብላድ ንማዕከናት ዜና ኣብ ዝሃቦ ሓበሬታ ኣረጋጊጹ። በዚ መሰረት ካብ ሶርያን ከባቢኡን 2000 ስደተኛታት፣ ካብ ምብራቕ ኣፍሪቃ 1300፣ ካብ ሰሜን ኣፍሪቃን ማእከላይ ባሕሪ ጥሒሶም ዝጓዓዙ ስደተኛታት ከኣ 1000 ዝኾኑ፣ ካብ ኤስያ ከኣ 100፣ ከምኡ እውን ኣብ ህጹጽ ግዜ ኩነታት ዘለዉ ስደተኛታትን ወይ ከኣ ቀዳምነትን ህጹጽ ጉዳያት ንዘለዎም 600፣ ብድምር 5000 ስደተኛታት ክትቅበል ተወሲኑ ከም ዘሎ እቲ በዓል መዚ ኣብ ዝዘርግሖ ሓበሬታ ኣፍሊጡ። ዝኸበርኩም ተኸታተልቲ መደብና፣ እዚ ስጋብ ሕጂ ክትከታተልዎ ዝጸናሕኩም ንሎሚ መዓልቲ ዝተዳለወ ዜናታት እዩ ነይሩ። ናብ ኩነታት ኣየር ክእትወኩም እየ። ኣብ ናይ ሳመር ምእታው ገማግም ከም ዘለና መጠን ንኩነታት ኣየር ኣብ ሽወደን ኣብ ገለገለ ከተማታት እንታይ ከም ዝመስል ካብ ክፍሊ ሜትሮሎጂ ስቱድዮና ዝረኸቦ ሓበሬታ ናባኹም ከብሎ እየ። ሰናይ ምክትታል። ክቡራት ተኸታተልቲ መደብና፣ ንዝሰፍሐ ሓበሬታን ከምኡ እውን ትንተናታትን፣ ብፍላይ ከኣ ኣብዚ ሰዓት እዚ ስካተቨርከት ናብ ኩሎም ዜጋታትን ኣብ ሽወደን ዝቕመጡ ሰራሕተኛታትን ኣታውታቶም ዘፍልጥሉ ድሮ ተላኢኹ ስለ ዘሎ፣ ብዛዕባ እዚ ሓበሬታታት እዚ ኣብ መርበብ ሓበሬታና ክትከታተሉ እንዳዓደምኩ፣ ንሎሚ መዓልቲ ዓርቢ ዝተዳለወ ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ኣብ ዝመጽእ ዘሎ ሰሙን ብተመሳሳሊ መደብ ስጋብ ንራኸብ፣ ሰላም፣ ደሓን ቀንዩ።